ንኽትጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ገዲፉኒ ከደን። በዓል ቤተይ ቆማት፣ ምልኩዕ፣ ጽቡቕ ኣከዳድና ዝኽደን እዩ ነይሩ። ኣብ ሰሙን ንዝተወሰነ መዓልታት ብሽክለታ ሒዙ ንውሕ ዝበለ ጉዕዞ ይጓዓዝ። ኣብ ሰሙን ናይ መወዳእታ መዓልታት ድማ ናይ ገዛ ኣግራብ ምኹስኳስን ምትካልን ውሽጢ ገዛ ምትዕርራይን ይፈቱ ነበረ። በዓል ቤተይ ሜልት ብሓፈሽኡ ሕጉስን ምሉእ ጥዕና ዝነበሮን ሰብ እዩ። ዕድመኡ ኣብ መጀመርታ 50ታት ክበጽሕ ከሎ፣ ብዝሒ ደም ምልክታት ክረኣዮ ጀመረ። ናይ ውልቁ ሓኪም ምትካኽ ሽጋራ ንኸቋርጽ መኺራቶ። ድሕሪ ዝተወሰነ ዓመታት፣ ህርመት ልቡ ብዘይ ዓቐን ክሃርም ጀሚሩ። ሽዑ እታ ሓኪሙ ንዑ ዝምልከት ሕክምናዊ ሓገዝ ምስ ሃበቶ፣ ጠቕሊሉ ምትካኽ ጠጠው ከብል ሓበረቶ። በዓል ቤተይ ባዕሉ ሓኪም እዩ። ምትካኽ መንሽሮ ማለት ካንሰር ከም ዘስዕብ ኣጸቢቑ ፈልጥ ነይሩ እዩ። ግን እናፈለጠ ከትክኽ ኣይጸልእን ነይሩ። ዕረፍቲ ዘይብሉ ኣፉ መጎጎ ክሳብ ዝመስል የትክኽ ነበረ። ኣብዚ ግዜ እዚ ግን ንዓይ ድሕሪ ሕጂ ከም ዘየትክኽ ቃል ኣተወለይ። ሓስዩ እዩ ነይሩ። ምኽንያቱ ኣብ ጥቕኡ ኣብ ዝህልወሉ ግዜ እምበር ኣብ ዘይህልወሉስ የትክኽ ነይሩ እዩ። ብ2 ሓምለ 1987፣ መበል 38 ዓመተ መርዓና ክልተ መዓልቲ ክተርፎ ከሎ፣ በዓል ቤተይ ሜልት ሽንቲ ማይ ክሸይን ከሎ ናይ ደም ምልክታት ይረኣዮ። ድሕሪ እዚ ቀደም ናብ ዝሰርሓሉ ዝነበረ ሆስፒታል ከይዱ ይምርመር። እቲ ናይ መጥባሕቲ ሓኪም ኣብ ፍሕኛኡ ሕበጥ ስለ ዝረኣየ፣ ሕበጡ ብመጥባሕቲ ምስ ኣውጽኣሉ፣ ኣብ ሰሰለስተ ወርሒ እናተመላለሰ ክምርመር ከም ዘለዎ ነገሮ። ሜልት ዋላ ሓንቲ ኣይተገደሰሉን። ኣነ ግን ተጨኒቐ ነበርኩ። ምኽንያቱ ኣብ ኣሜሪካ ኣብ ዓመት 9700 ዝኾኑ ሰባት ብናይ ፍሕኛ መንሽሮ ማለት ካንሰር ከም ዝሞቱ፣ ካብዚኦም ውሽጢ ናይ መንሽሮ ተጠቃዕቲ ድማ እቶም ፍርቂ ዝኣኽሉ ብናይ ሽጋራ ምትካኽ ሳዕቤን ምዃኑ እፈልጥ ነይረ እየ። ድሕሪ ቁሩብ ግዜ ግን ሜልት ናብ ገዛ ክመጽእ ከሎ ክዳውንቱ ናይ ሽጋራ ትኪ ክጨኑ ጀሚሩ። ፈተነ ምትካኽ ጠጠው ከብል እንተፈተነ እውን ኣይከኣለን። ንነብሱ ከም ወናኒ ጽቡቕ ኣተሓሳስባ እዩ ዝወስዳ። ብተወሳኺ ድማ ኣብ መንጎና ዝነበረ ብጣዕሚ ዝተቐራረበ ርክብ ሕጉሳት ንኽንከውን ሓጋዚ እዩ ነይሩ። ኣብ ወርሒ ጥቅምቲ ሜልት ሆስፒታል ከይዱ ናይ መጀመርታ ምርመራ ምስ ገበረ፣ ናይ ምርመራ ውጽኢቱ ኣብ ቀረባ መዓልታት ከም ዝነግርዎ ሓቢሮም ንገዝኡ መለስዎ። ሶኒ መዓልቲ ከባቢ ሰዓት 10 ናይ ንግሆ ይኸውን ቴሌፎን ተደዊሉ። ሜልት ኣልዒሉ ተዘራረበ። ኣብ ቴሌፎን ዝዘራረበሉ ዝነበረ እዋን ጽን ኢሉ ሰምዕ ኣብ ዝነበረሉ ንብዓት ብኽልቲኡ መዓጓጉርቱ ክወርድ ጀመረ። ቅድሚኡ ሜልት ዋላ ሓንቲ መዓልቲ እውን ትኹን ክበኪ ይኹን ክነብዕ ርእየ ኣይፈልጥን። "ሕራይ፣ ኣቐንየለይ" ኢሉ ቴሌፎን ዓጸዋ። መንሽሮ ከም ዝተረኽቦ ኸኣ ፈለጥኩ። ኢደይ ዘርጊሐ ሓቖፍክዎ። "ንስኻ ድልዱል ኢኻ፣ ኣጆኻ፣ ክትስዕሮ ኢኻ" በልክዎ። ብኣጻብዕቱ ገጸይ እናደራረዘ፣ "ዓቕመይ ዘበለ ኩሉ ክገብር እየ፣ ክነብረሉ ዝግብኣኒ ብዙሕ ነገር ኣሎ" በለኒ ብፍሽኽታ። ድሕሪኡ ሞት ኣብ ዓራተይ ስጋ ለቢሱ ከም ዝመጸ ፈለጥኩ። ሜልት ድልዱል ሰብ እዩ። ብሓንሳብ ደቂስና ከለና፣ ጸጉሪ ኣፍ ልቡ እናደራረዝኩ፣ ትንፋሱ እናስተማቐርኩ፣ ሞት ከሕድገኒ ከም ዝተዳለወ ክሓስብ ጀመርኩ። ድሕሪ መጥባሕቲ፣ ሜልት ምትካኽ ጠጠው ኣበለ። ናህሪ ህርመት ልቡ ድማ ጎደለ። ናይ ሎሚ 20 ዓመት ምትካኽ ጠጠው ኣቢልካዮ ኔርካ እንተትኸውን፣ እዚ ኹሉ ኣይምመጸን። ከመይ እዚ ኹሉ ሰኒፍካ? እናበልኩ ይሓርቕን እጉህን ነይረ። መንሽሮ ከም ዘለዎ ድሕሪ ምፍላጡ እውን ቁሩብ ሕሽ ክብሎ ከሎ ስርሑ ሰርሕ ነይሩ እዩ። ኣብ ወርሒ ጥሪ 19 1988 ሜልት እንደገና ከብዱ ሓሚሙ ምስ ተመርመረ፣ እቲ ሕማም መንሽሮ ኣብ ሙሉእ ኣካላቱ ከም ዝተዘርግሐ ፈለጠ። ዝተፈላለየ ሕክምና እናተኸታተለ እውን ኣካላቱ እናጎደለ፣ ጸጉሩ እናረገፈ ኸደ። ኣነ ኸኣ ልክዕ ከምቲ ኣደ ንወዳ እትህቦ ሓልዮት፣ ጸጉሩ እናደራረዝኩ፣ ኣእዳዉ እናሓዝኩ ሰላም እህቦ ነይረ። ንሱ እውን ብእኡ ኣዝዩ ሕጉስ ነበረ። እዚ ኹሉ ክኸውን ከሎ ግን፣ ሜልት ፈታዊ ጸወታ ስለ ዝነበረ፣ እቲ ገዛ ሰሓቕ ዝመልኦ እዩ ነይሩ። ናብ ሆስፒታል ምምልላሱ ድማ ብኡ መጠን እናበዝሐ ኸይዱ። ኣነ እቲ ዝበዝሐ ግዜ ምስኡ እናሕለፍኩ፣ ብዛዕባ ሞት ሓንቲ መዓልቲ እኳ ኣዕሊልና ኣይንፈልጥን። መጻኢና ጽቡቕ ከም ዝኾነን ጽቡቕ ጥራይ ኢና ነዕልል ነይርና። ቁሩብ ሕሽ ክብሎ ከሎ፣ ንኸተማ ሒዘዮ ብምውጻእ ንዘናጋዕ ነይርና። በታ ዓመት እቲኣ ናይ ሜልት ጥዕና እቲ መንሽሮ ናብ ኣዕጽምቱ ክሰግር ጀሚሩ ነይሩ። እናደኸመ እናማህመነን መጺኡ። ቀልጢፉ ዝሓርቕ ኮይኑ፣ ነዚ ኹሉ እሕግዞ ነበርኩ። ህይወት ጥዕምቲ ምዃና እፈልጥ። መን እሞ ክነብር ዘይደሊ? ጓልና ሊዛ ወዲ ወሊዳ ንኽሪኣ ኣብ ምድላው ከለኹ፣ ናብ ሊዛ ክትከዲ ከለኺ ሰዓምለይ በለኒ። ሆስፒታል ኣብ ዓራት ገዲፈዮ ከድኩ። ኣብ ጓለይ በጺሐ፣ ንዓኣን ንሰብኣያን ንወዳን ብስም ሰብኣየይ ሰዓምክዎም። ኮፍ ኢልና እናዕለልና ከለና፣ ውሽጠይ ዝኾነ ነገር ክብድብድ ኢሉኒ። ገዲፈዮ ደገ ምጽንሐይ ኣይፈተኽዎን። ድሕሪ ሰዓት ኣቢሉ ኸውን ክሓድር ዝሓሰብክዎ መደብ ሓሳበይ ቀይረ ናብ ሆስፒታል ተመለስኩ። ኣብቲ ዝደቀሰሉ ዓራት ጫፍ ጠጠው ኢለ ኢዱ ክደርዞ ምስ ጀመርኩ፣ ሜልት ዓይኑ ግልጽ ኣቢሉ፣ "ጆይሲ፣ መጺኺ ዲኺ? ኮፍ በሊ" በለኒ። እንደገና ኣዒንቱ ኣዕምት ኣበሎ። ሽዑ ከም ብሓድሽ ኣእዳዉ ሒዘ ኣብ ጫፍ እቲ ዓራት ኮፍ በልኩ። ብዛዕባ ሊዛ ጓልናን ካልእን ኮፍ ኢለ ብዙሕ ኣዕለልክዎ። ብዛዕባ ዝሓለፍናዮ ህይወት ዝነበሮ ዓቢ ግደ ናይ ልበይ ነገርክዎ። ብጣዕሚ ከም ዘፍቅሮ፣ ኣብ ህይወተይ ሕጉስቲ ንክኸውን ከም ዝሓገዘኒ ደጋጊመ ነገርክዎ። መልሲ ስለ ዘይህበኒ፣ ይሰምዓኒ ኣይስምዓኒ ርግጸኛ ኣይነበርኩን። ኣብ መወዳእታ ድሕሪ ፍርቂ ለይቲ፣ እቶም ሓካይም ካብቲ ክፍሊ ክወጽእ ሓበሩኒ። ድሕሪ ቁሩብ ግዜ ቴሌፎነይ ቀስቂሳትኒ። ሜልት ዓሪፉ ነይሩ። ሜልት ደቂስሉ ናብ ዝነበረ ክፍሊ ምስ ኣተኹ፣ ኣቐዲመ ከም ዝገደፍክዎ ደቂሱ ነበረ። ኣብ ገጹ ሰላም ይንበብ። እቲ ጨካን ናይ ሕማም ስቅያት ገዲፍዎ ከይዱ እዩ። ኣብ መወዳእታ ብምስዓም ተፋነኽዎ። ንመሪር ሓዘን ግዜ ሰኣንኩ። ሰባት ብዛዕባ ሞቱ ፈሊጦም ክበጽሑ፣ ብዛዕባ ቀብሩ ክጓየዩ፣ ብዛዕባ ዕምበባ፣ ኮታ ብዙሕ ነገር ሓንጎለይ ተዛዊሩኒ ነበረ። ኣብ ቀብሩ የዕሩኽቱ ብዛዕባ ሜልት ዝተሰምዖም ከዕልሉ፣ ብዛዕባኡ ጽቡቕ ነገር ክዛረቡ፣ ውሽጠይ ሓጎስ ይስምዓኒ ነበረ። ውሽጠይ ክብድሆ ዘይክእል ነገር ሓለፍኩ። መን እሞ ዝፈትዎ ሰብ ሓመድ ኣዳም እናለበሰ ክጻወር ዝኽእል? ንሜልት ሞቱ ንምቕባል ግዜ ወሲዱለይ ነይሩ። ግን ኣብ ገዛይ ንበይነይ ክኸውን ምስ ጀመርኩ፣ ምሳይ ዋላ ሓደ ከም ዘየለ ክሓስብ ከለኹ፣ መሊሱ እቲ ሓዘን ደግሰኒ። ምጽዋር ስኢነ፣ ጽምዋ ተበሊዐ፣ ደሓር ቡን የፍልሕ እሞ፣ ተዘክሮታተይ እናምጻእኩ ብንብዓት ክሕጸብ ጀሚረ። ዘይነገርኩኹም ነገር እባ፣ ኣነ ናይ ስነ ልቦና ክኢላ እየ። ብዛዕባ ከቢድ ሓዘን፣ ብዛዕባ ብሕታውነት ብዙሕ ኣስተምህሮ ሂበ እየ። ሕጂ ግን ንርእሰይ ክመጽኣኒ ከሎ ዶብ ጥሒሱ ኣብ ገዛይ ምስ ኣተወ ኩሉ ነገር ንኸንቱ ኾነ። ብፍላይ ምሸት ሜልት ኣብ ጎነይ ከም ዘየለ ምስ ፈለጥኩ ኣምሪረ ነብዕ። ኣብ እንኣትዎ ዝነበርና ቤት መግብታት እውን ንብዓተይ ምቁጽጻር ኣብየኒ። ሓደ ሓደ ሰባት ግደፊ ትንብዒ፣ ምንባዕ ክሃስየኪ እዩ እምበር ዋላ ሓደ ኣይጠቅምን እዩ ክብሉኒ ከለዉ፣ ግን ንብዓት ይጠቅም እዩ። ምኽንያቱ ናይ ስምዒትና ቀዳማይ ተረዳኢ ንሱ እዩ። ንኣዋርሕ ስምዒተይ ብኸምዚ ቀጸለ። ሓደ ሰብ ብሜልት ሓሪቕኪ ትፈልጢ ዶ እንተ ኢሉኒ፣ ኣነ ኣብ በዓል ቤተይ ክሓርቕ ብፍጹም ኣይውዕሎን እየ ኢለ ብስንባደ እየ ዝምልስ። ግን እሓርቕ ነይረ። ሽጋራ ምትካኽ ከም ዝቐትል እናፈለጥኩ፣ እዚ ኩሉ ዓመታት ከትክኽ ከሎ ውሽጠይ ይጉህ ነይሩ እዩ። ብዙሕ ዝሓስቦ ነገር ነይሩኒ። ብጣዕሚ ጽቡቕ ህይወት ኣሕሊፍና። እዚ ኩሉ ሕልሚ ግን በዞም ዘይረብሑ ጓሓፍ ትምባኾታት ቅሂሙ ተሪፉ። ሜልት መጸናንዒየይ ነይሩ። ሓደ ግዜ ኣቦይ ሞይቱ ኣብ ሓዘን ኣብ ዝነበርናሉ እዋን፣ ኣቦኺ ገዲፉኪ ኣይከደን በለኒ። ቆልዑ ኩሉ ግዜ ናይ ኣቦታቶም ወይ ከኣ ናይ ስድራኦም መንፈስ ሒዞም ስለ ዝጓዓዙ፣ ሰብኣይን ሰበይትን ውሁዳት ከም ዝኾኑ ገብሩ። ናይ ብሓቂ ከኣ ሜልት ምቃል ጎነይ ነበረ። እዚ ክሓስብ ከለኹ ጽቡቕ ተስፋ ረኣየኒ። ብመሪር ሓዘን፣ ጽምዋ ተሳቕየ ነይረ። ሕጂ ግን ተሪፉ። ሕጂ ለውጥታት ክቕበል ጀሚረ ኣለኹ። ርሑቕ ነገር ክርኢ ጀሚረ ኣለኹ። ሓዘነይ ከኣ ምስ ሰባት ዘለኒ ርክብ ቀይርዎ። ጽቡቕ ርድኢት ኣሕዲረ፣ ናይ ሰባት ሓሳብ ጥራይ ዘይኮነ፣ ንብዓት እውን ክካፈል ጀሚረ። ኣብ ልበይ ኩል ግዜ ዝነብር ዝተወሰነ ሓዘን እኳ እንተሎ፣ ህይወት ካብ ምንባር ዝእግደኒ ግን ኣይኮነን። ምኽንያቱ ኩልና ካብ ህይወት ዓቢ ዋጋ ኣለና። ኣብ ዝኸኣልኩሉ ኣጋጣሚ ግን ንበዓል ቤተይ ኣሕዲጉ ባዶ ዘትረፈኒ ትምባኾ፣ ማለት ሽጋራ፣ ኩል ግዜ እናወገድኩ እየ ዝዛረብ። ጸሓፊ ዘይተፈልጠ። ተርጒሙ ንዝለኣኸልና ሚኬል ኣዝመራ ኪሓ ብልቢ ነመስግን።